ገዛ ክትሰርሓ ትሓስባ ኣሕዋተይ፣ ኣብ ሓሳብ ኣለኽን፣ መሬት ገዚእኽን ክትሰርሕኡ ትደልያ ኣሕዋተይ፣ ኣሰሪትክን ኣብ ፍርቂ በፂሕኽን ክትውድኣ ትሓስባ ኣሕዋተይ፣ ኮታስ ኩላኹም ወድኹም ጓልኩም ገዛ ክትሰርሑ ትደልዩ ኣሕዋተይ፣ ክንደይ ይውድአና ይኾን? ኣብ ስደት ኮይንና 140 ካሬ፣ ለ140 ካሬስ ክንደይ ይውድእ ይኾን? ለ200 ካሬስ ክንደይ ይውድእ ይኾን? ክልተ ክላስ ምስ ሽንቲ ቤቱ ኣስሪሐ ክኸድ ነይረ ዓደይስ ክንደይ ይውድእ ይኾን ኢልክን ብዙሓት ኣሕዋተይ ተጠይቓን ኢኸን፣ በተለይ ብውሽጢ መስመር ብፌስቡክ ምናምን ማለት እዩ። ከምዚ ሲ እስከ ምኽርና፣ ኣብ ዓዲ ኸይድና ዶ ክንሰርሖ ይሕሸናስ፣ መሬት ኣላትኒ እሞ ብዓዲ ኸይደ ዶ ክሰርሖ ይሕሸኒ ወይስ ኣብዚ ኣብ ስደት ኮይነ ዝኸኣልክዎ ሰሪሐ ክኸድ ይሕሸኒ? መን እዩ ይሕሽ? ልሕግዝ የብለይ፣ ብዓዲ ወለዲ ክሰርሑለይ ኣይኽእሉይ፣ ኣብ ገጠር እዮም፣ ኣነ ዝገዛእክዎ መሬት ርሑቕ እዩ ኢልክን ብዙሓት ኣሕዋት የለኽን ሲ ትሓታን ኢኽን። ግን ስለ ገዛ ኣነ ሒዘልክን መፅየ ይፈልጢ ወይ ቪድዮ ሰሪሐ ይፈልጢ፣ ቪድዮ ክሰርሐልክን እየ ደሓን በብሓደ ካብ ክትምልስ ዝብለክን ኣሕዋተይ ኢለ ኣለኽን ኢኽን ማለት እዩ። ልሓተትክናኒ ግን ለይመለስኩልክን እስካብ ሕዚ ቪድዮ ዝበሃል ሰሪሐ ይፈልጢ ስለ ገዛ ምናምን ማለት እዩ። እና ኣነ ልብለክን ለማኽረክን ኣሕዋተይ መዓረይ፣ መሬት ገዚእኽን ክትሰርሓኣ ትደልያ ግን ከዓ ብፀገም ወለድኻ ኣብ ገጠር ኮይኖም ርሕቕ ዝበለ ወይ ዓቕሚ ብምስኣን ብዝተፈላለዩ ነገራት፣ በተለይ ወለድና ቅርብ ዝበለ ወይ ሓውና ክሕግዘና ዝኽእል ወይ ሓፍትና ከክንዳና ኮይና ጠጠው ኢላ ክትሰርሐልና ትኽእል፣ ቢያንስ ካሊእ ነገር ክሰርሑልካ ተለይከኣሉ፣ ዋላ ብገንዘብ ከኩሉ ነገር ይኹን ሰራሕተኛ ኣምፂኦም፣ ሲሚንቶ ቀሪቦም፣ ሞራል ቀሪቦም፣ ብላጥ፣ እዚ ናይ ምድሪ ኩሉ ነገር፣ ቦሎፎን ቀሪቦም፣ እዞም ለድልዩ ናውንትታት ቀሪቦም ክሰርሑልካ፣ ምናልባት ብፀገም ክሰርሑልካ ለይኽእሉ ወለዲ ኣሕዋት እውን ኣለዉ እዮም። ብፀገም ርሑቕ ዓዲ ኮይኖም ምናምን ክሰርሑልካ ለይኽእሉ እውን ኣለዉ እዮም። ክሰርሑልካ ዝኽእሉ ጠጠው ኢሎም ሲሚንቶ ናስተዩ፣ ና ምግቢ ባዕልቶም ናኸኣሉ ካብ ገዝኦም ሰሪሖም ናሃቡ ሚናዋሉ ኮይኖም ብዙሕ መስዋእቲ ዝኸፍሉ ወለድለ ኣለዉ እዮም ማለት እዩ። ረዲእክን ኣሕዋተይ መዓረይ? እና ኣብ ስዑድ ኮይንና ዶ ምስራሕ ይሐሽ ወላስ ናብ ትግራይ ምስ ኣተና ባዕለይ ከይደ ኣብዚ ሰሪሐ ሰሪሐስ ገንዘበይ ሒዘ ታለላትኒ መሬተይ ኮፍ ኢላ ክትፀንሐኒ እያ፣ ናብ ትኸዶ የብሉይ። ገንዘበይ ሒዘ ኸይደሲ ኣብ ዓደይ ጠጠው ኢለ ባዕለይ ኩሉ ነገር ናኸኣልኩ ምግቢ ናኸኣልኩ ከስርሖ ይሐሸኒ ዶ ወላስ ኣብ ስዑድ ኮይነ ናሰደድኩ ይሕመቕ ይፀብቕ ንሽን ከስርሕ ትብል ኣሕዋተይ፣ ኣነ ከም ምኽሪ ናተይ ከም ኣነ ዮርዳኖስ ክብለክን ንደሊ፣ ኣብዚ ስደት ዝሃለኽን ኣሕዋተይ መዓረይ፣ ኣብዛ ስደት ናሃለኽን ብዓቕምኽን ክንደይ የስርሐኒ ይኾን? 300 ሽሕስ የስርሐኒ ዶ ይኾን? 200 ሽሕስ የስርሐኒ ዶ ይኾን? 400 ሽሕስ ይውድኣኒ ዶ ይኾን ክልተ ገዛ እናበልክን ኣጉል ንሓሰብክን እንትን ኣይትኹና ማለት እዩ። ኣጉል ንሓሰብክን ንባዕልኽን ኣይትጨናነቓ። ገዛ ምስራሕ ከቢድ እዩ፣ ብዙሕ መስዋእቲ የኽፍል እዩ። ተኾነ ግን ክንደይ የስርሐኒ ይኾን ኢልክን ኣይትጨናነቓ። ብዝያ ትኸፈልኣ 1500 ሪያል እንድሕር ደኣ ኮይና ይብለክን ኣለኹ። ብስዑዲ ትኽፈልኣ 1500 ሪያል እንተ ደኣ ኮይና፣ ንስኽን ና 3 ወርሕኽን ና 4 ወርሕኽን ምንም ወፃእቲ የግበርክን ኣኪብክን ሰዲድክን ክልተ ክላስ፣ ክልተ ክላስ ከም ዓቕምኽን ክንዱዚ ገንዘብስ የስርሐኒ ዶ ይኾን? ብዓዲ ለለ ሰብ ከዓ 1,900,000፣ ሓደ ነጥቢ ክንዱዚ ሓዚ እምበይ፣ ገዛ ሎም እኮ ኩሉ ነገር ክባር እዩ ስለ ዝበለክን ደይኮነ፣ ብዓቕምኽን ሓንቲ ክላስክን ሓንቲ ሽንቲ ቤታ ሓንቲ መዕረፊትክን ክላሲ ሰሪሕኽን ተኸይድኽን ብጣዕሚ ኢኽን ትሕጎሳ ማለት እዩ። ብጣዕሚ ኢኽን ደስተኛታት ትኾና። ካብዚ ዓዲ ወላ ብዙሕ ዝተባሃለ ገንዘብ ዳመዳም ሰሪሕኽን ገንዘብክን ቆጢብክን ተይተኸደንክን ተይረገፅክን ገንዘብ ኣዋህሊልክን ላብ ትግራይ ኣቲኽን ገዛ ተስርሓ ክትጅምራ ኢኽን፣ ተረዲእክን? ግን ኩሉ ነገር ወፃኢ ስለ ዝኾነ ምንም ክትክኦ ኣይትኽእላይ። ዋላ 1.78፣ 2 ሚልዮን ሒዝክን ከይድኽን ኩሉ ወፃኢ እዩ። ኩሉ ወፃኢ ኢኽን ክትገብራ። ንባዕልኽን ዘድልየክን ነገራት ኣሎ። እቲ ገዛ ዋላ ባጀት ጌርክን ፕሮግራም ጌርክን ኣሎ እንድሕር ከይድኽን ንባዕልኽን ዝኾነ ነገራት ክትደልያ ኢኽን፣ እንዳ ሰብ ክትከዳ ኢኽን፣ ምናምን ክትኸዳ ኢኽን፣ ወፃኢ ስለ ዝበዝሕ ኣብ ዓዲ ከይድኻ ገዛ ክውዳእ ለይኽእላ ብዙሓት ኣሕዋትና፣ ብዙሓት መሓዙትና ዓዲ ከይደን ዋይ ክንድዚ ገንዘብ እኒአኒ እሞ ይኣኽለኒ ኢሉ ገዛይ ኢለን ፕሮግራም ገይረን ከይደን ግን ክውድኡ ለይከኣላ ብዙሓት ኣለዋ እየን ማለት እዩ። ስለዚ ኣነ ታይ እየ ክመኽረክን ዝኽእል፣ ዓድኽን ከይድኽን ተፅልላላ ንእሽተይ ክትጨናነቓላ ለይትኽእላ። ገንዘበይ ትወድእ እናበልክን ካብ ሽቑረር ትብላ ኣብዚ ኮይንኽን ልኸኣልክንኡ ክልተ ክላስክን፣ ልክልተ ክላስክን ደይውድአና ይኾን ኢልክን እህ ኣይትበላ። ዓድኽን፣ ኣብ ዓዲ ለሎ ሰብ 1 ሚልዮን ክንድዚ ሚልዮን እምበይ እናልበለክን ኣይኾነይ ማለት እዩ። እስኽን ሲሚንቶ ክንደይ ኣሎ፣ ልማዕፆ ክንደይ ኣሎ፣ ኣነ ኸ ክንደይ ይኽፈል ኣለኹ ተይልክን ብዓዲ እቲ ንብረት ክውስኽ ከሎ በዚ ከዓ መሻርፍ ይውስኽ ኣሎ። ያው እዩ፣ ያው እዩ። ተረዲክን? እናፈራሕና ኢና እምበይ እቲ ገዛ ምስራሕ ብጣዕሚ ስለ ንፈርሖ ኢና እምበይ እንደው ገዛ ምስራሕ እንድሕር ጀሚርክን ሕጉሳት ኢኽን ትኾና። እሙራኽንሲ በቃ ገዛይ ዶ ይሰርሕ ኣለኹ፣ እዛ ገዛይ ክንድዚኣ ክውድእ ከብላ እየ ስለ ትብላ፣ ወላ እቲ መዳም ትጭቕጭቐካ ነገር፣ ወላ እቶም ቆልዑት ዋዕዋዕ ልብሉኽን ነገር ደንታ ኣይትዋሎም እዩ። ለምንታይ እስኽን በቃ ገዛይ ይሰርሕ ኣለኹ፣ እዛ መፅለሊተይ ውድእ ከብል እየ ኢልክን ኣብ ፕሮግራም ስለለለኽን ምንም ኣይመስለክን እዩ ማለት እዩ፣ ኣይስምዐካ እዩ። ተረዲክን? ገዛ ምስራሕ እንድሕር ደኣ ጀሚርክንለ ለታ ገዛኽን መስዋእቲ ክትብላ ብዙሕ ነገር ኢኻ ትኾን። ክትኽደን ኣይትደልያይ፣ ትረግፃ ኣይትደልያይ፣ ምንም ገንዘብ ክተውፅኣ ኣይትኽእላይ። ብደንቢ ቆጢብክን ኢኽን ትሕዛ። ስለዚ እንታይ ክብለክን ንደሊ፣ ኣብታ ስደት ኣብታ ለለኽንኣ ወላ 1000 ቅርሺ እንድሕር ኮይና ደመወዝክን ኣብታ ለለኽንኣሲ ሎማዓንቲ ና 2 ወርሕኽን ማዕፆ እንድሕር ጌርክን ንኻንሸሎ ናታ ቀፃሊት 2 ወርሕኽን ከዓነ ንእሽተን ሲሚንቶ ካብኡ ከዓ ቆርቆሮ ቀስ እናበልክን ቀስ እናበልክን ኣብ ስደት ከለኽን ቢያንስ ሓንቲ ክላስ ወይ ክልተ ክላስ ምስ ሽንቲ ቤታ እንድሕር ኣስሪሕክን ለኣኽን በቂ እዩ። ረዲእክን ኣሕዋተይ መዓረይ? ንደቂ ኣንስትዮ ጥራሕ ገይረዮ ዋላ ንደቂ ተባዕትዮ እዩ። ግን ኣብዚ ስደት ነይርኽን ምንም መፅለሊትክን ከይሰራሕክን ዓዲ ከይድኽን ገዛ ክውድእ እየ ኢልክን ግን ሓሳብ ፋሕ እዩ ልብለካ፣ እቲ ገንዘብ እውን ብትን ብትን እዩ ልብለካ ማለት እዩ። ኣነ ስዑዲ ነይረስ ዓዲ ከይደ ተመሊሰ ኣይፈልጢ፣ ግን ብተን ኣሕዋትና ብመሓዙትና ስለ ልርኢ እየ። ተረዲእክን ኣሕዋተይ መዓረይ? ብዙሓት ኣሕዋትና ኣይ ዓደይ ከይደ ክውድእ እየ ኢለን ይኸዳ፣ ዓዲ ግን ክውድኡ ኣይኽእላይ፣ ገንዘብ ጥፍጥፍእ እዩ ልብለካ። ስለዚ ኣብዛ ስደት ለሃለኽን ዓቕምኽን ለበለ ብ300,000 ክሰርሕ ይኽእል ዶ፣ ብ400,000 ክሰርሕ ይኽእል ዶ ይትበላ። ደሓር ከዓ ዘመናዊ ገዛ መብራህትታት ለለዎ፣ ኩሉ ነገር ለለዎ፣ ከምኡ እንትን ደይ ምባል ማለት ተኽኢልካ ቆንጆ ጌርካ ገዛኻ ክተስርሕ ምናምን ደስ ይብለካ እዩ። ተለይ ኮይኑ ግን ኣንሕና ደቂ ኣንስትዮ ኢና፣ ምስቲ ድኻም ምስቲ ተቖፃርነት እኒኦና የለ ዓቕምኺ ሰሪሕኺ ዶ ትኸዲ? ኣብ ዓድኽን ስራሕኽን ኣውፂእኽን ናብ ስራሕኽን ለ ንምንታይ ወላ ኣብ 5 ዓመት ኣብ 6 ዓመት ኣይስራሕ እዩ? ንምንታይ ኣብ 10 ዓመት ገዛኽን ኣይምላእ እዩ? ተኾይኑ ግን ካብዚኣ ክልተ ክላስ ሰለስተ ክላስ በቃ ሓንቲ ክላስ ዋላ ምስ ሽንቲ ቤታ ስሪሕኽን ከይድኽን እፎይ ኢልክን ተዕርፋ ኣላ። ኣይ ገዛይ እኒኣትኒ ትብላ ኣላ። ሰሪሕኽን ተኸይድኽን ብጣዕሚ ፅቡቕ እዩ ማለት እዩ። 300,000 400,000 ከስርሐኒ ይኽእል ዶ ልብል ከዓ ከስርሐክን ይኽእል እዩ። ድሕር ከም ዓቕምኻ እንድሕር ሰሪሕኻዮ ኣሕዋተይ፣ ሓንቲ ገዛ ከም ዓቕመይ እንድሕር ሰሪሐያ ከምቲ በቃ ናይ ሃፍታማት ለንፀባርቐ ምናምን ተለይኮነ ብዓቕመይ ሲሚንቶይ ቦያይ ገይረ ቆርቆሮይ ገይረ ልምንታይ ይነብረላይ? እኽልቲ ብዓቕምኻ ኣይትጨናነቓ። ምስቲ እኒአናዮ ግዜ ምስቲ ለለና ስራሕ ምስቲ ስዑዲ ዘለዎ ኩነታት ኣዝዩ ተዳኺሙ እዩ፣ ስራሕ የለይ። ገዛኽን እንድሕር ጀሚርክን ግን ሕጉሳት ኮይንኽን ኢኽን ትቕፅላ ማለት እዩ። ካብ ገንዘብ ምሓዝ ገንዘብ ምንም ለይብልኻ ገዛኻ ሰሪሕኻ ጥራሕኻ ምኻድ ይሕሽ በሃሊት እየ ኣነ። ንእሽተን ንእሽተን ንእሽተይ መንቀሳቐሲት ተልያትካ ገዛ ሰሪሕኻ ገንዘብ ልበሃል ለይብልኻ ምኻድ ይሕሽ። ገንዘብ ኣሚንካ ምኻድ ግን ገንዘብ ሓሰር ስለ ዝኾነ ዓዲ ከይድና ዶ ምስራሕ ይሕሸና ትብላ ኣሕዋተይ፣ ኣነ በፍፅም ኣይመርፃይ ማለት እዩ። ኣይመርፃይ። ብዓቕምኽን ነንእሽተይ ና2 ወርሕኽን ና3 ወርሕኽን ትትነብሩ ኣለኽንሲ እናሰደድክን ገዛኽን ሓንቲ ክላስ ዋላ ሰሪሕኽን ክትከዳ ተመራፂ እዩ ማለት እዩ። ምሳኽን ዝፀናሕኩ ዮርዲ ሓፍትኹም እየ። ሳብስክራይብ እናገበርኩም ቤተሰበይ ኩኑ። ሼር፣ ላይክ፣ ኮሜንት ኣይትረስዑ ማለት እዩ። ባይ ባይ ኣሕዋተይ።